ሰላም ሰላም ኩላትኩም ኣብ ኩሉ ቅርናዓት ዓለም ኮይንኩም ነዚ መደብ ዝትከታተሉ ብመጀመርታ ኣብ ሂወትኩም ሰላምን ጥዕናን ይምነልኩም ቀፂለ ናብ ናይ ሎማዓንቲ ትምህርቲ ቀብለኩም ማዓንቲ ትምህርትና ከምዚ ኣብዚ ስክሪን ዝረኣየኩም ዘሎ ብዛዕባ ምንታይ ክኸውን ብዛዕባ linear function እዚ እንታይ ማለት እዩ linear functions ኢልና ንፅውዖ ኣብ እንግሊሽ እዚ ከዓ መስመራዊ ኣሰራርሓ ወይ ድማ መስመራዊ ዕዮታት ኢልና ንፅውዖ ማለት እዩ ስለዚ ሓደ መምርሒ ወይ ድማ ሓደ ፎርሙላ ክንብል ከለና ኣብ መንጎ ነገራት ዘሎ ምትሓዝ ክኸውን ይኽእል ወይ ድማ ዝምድና ወይ ድማ ርክብ ብምልክታት ዝገልጽ መግለፂ እዩ ማለት እዩ ንኣብነት ብዛዕባ ዙርያ ናይ ሓደ ዓንኬል ክትረክብ ድሕዳ ኮይንካ ብኸመይ ናቱ ፎርሙላ እንታይ እዩ ወይ ድማ እንግሊሽ ሰርከምፈረንስ ኢልና ንፅውዖ ኦ ሊካሜድ ፓይ ጎንገር ዴ እዚ እንታይ ማለት እዩ ናይ ሓደ ዓንኬል ወይ ድማ ናይ ሓደ ክቢ ዙርያ ክትረክብ ከለካ በዚ ፎርሙላ እዚ ጌርካ ትጥቀም ማለት እዩ ስለዚ እዚ ሓደ ካብ ፎርሙላ ወይ ድማ ሓደ መምርሒ እዩ ዕዮታት ወይ ድማ እዚ መስመራዊ ኣሰራርሓ ወይ ድማ መስመራዊ ዕዮታት መብዛሕትኡ ግዜ ብከምዚ ዝስዕብ ቀመር ክፀሓፍ ይከኣል እዩ ብከምዚ ኣገባብ ማለት እዩ y is equal to 2x minus 1 ንብል ኣለና y ይኸውን 2x ዝጎደሎ ሓደ ክኸውን ይኽእል ከም ኣብነት የፅሒፈ ዘሎ ኣብዚ y ይኸውን 4x ዝጎደሎ 8 ክኸውን ይኽእል y ይኸውን ዝጎደሎ ማይነስ ወይ ድማ ኣሉታ 5x ተደምሮ 3 ክኸውን ይኽእል እዩ ዝተፈላለየ እንታይ እቲ መልእኽቲ ብከምዚ ኣገባብ ጌርና ክንፅሕፎ ከለና ብዛዕባ linear functions ወይ ድማ እዚ linear function ዝበሃል ንዛረብ ከም ዘለና ንምሕባር እየ ማለት እዩ ስለዚ ኣብቲ ፎርሙላ ኣብዚ ፎርሙላ እዚ እንታይ እዩ ንx ሓደ ዝተወሰነ ቁፅሪ እንድሕር ሂብናዮ ብኡ ንዑ ምስ ሃብናዮ ኣብ y እንታይ ለውጢ ይድመፅእ ወይ ድማ ዋጋ ናይ y እንታይ ክኸውን ክንደይ ከም ዝኸውን ንምፍላጥ ማለት እዩ ንኣብነት ክንወስድና ንx 0 እንድሕር ሂብናዮ ንx 0 እንድሕር ሂብናዮ y is equal to ክንብልና y ሊካሜድ ወይ ድማ ይኸውን 2 times 0 minus 1 ስለዚ 2 times 0 0 እዩ ዝጎደሎ ሓደ እንድሕር ኮይኑ ከዓኒ ክንደይ ክኾነና እዩ 0 ዝጎደሎ ሓደ ማለት 0 ዝጎደሎ ሓደ ከዓኒ ኣሉታ ሓደ ስለዚ x 0 ክኸውን ከሎ y ከዓኒ ኣሉታ ሓደ ይኸውን ማለት እዩ ንቐፅል x ሓደ ክኸውን ከሎ ወይ ድማ x ሓደ እንተኮይኑ y ክንደይ ክኸውን እዩ y ይኸውን 2 times 1 ኣብ ክንዛ x 1 ክንወት ኢና ስለዚ 2 times 1 minus 1 ሊካሜድ 2 times 1 is 2 ክልተ ዝርሖ ብሓደ ክልተ እዩ ኦኬ ክልተ ዝርሖ ብሓደ ክልተ እዩ ካብ ክልተ ሓደ እንድሕር ኣጉዲልና ክንደይ ክኸውን እዩ ሓደ ክኸውን እዩ ማለት እዩ ካብ ክልተ ዝጎደለ ሓደ ስለዚ x ሓደ እንድሕር ኮይኑ y ክንደይ ክኸውን እዩ ሓደ ስለዚ ብከምዚ ኣገባብ ክንሰርሖ ንኽእልና ብሰሌዳ እዚ ብከምዚ ኣገባብ ፅሒፍናልና ብመልክዕ ናይ ዝርዝር ሰሌዳ ጌርና ክንፅሕፎ ንኽእልና x and y ንናቶም ንፅሖም ኣብዚ ፅሒፍ ኣለኹም 0x 0 ኣብ ዝኾነሉ ግዜ ወይ ድማ ንx ዋጋ ናይ x 0 እንድሕር ኮይኑ ናይ እዚ 0 እንድሕር ኮይኑ ናይ x y ክንደይ ክኾነልና እዩ ውፅኢት ናይ y ወይ ከዓ ዋጋ ናይ y ከዓኒ ኣሉታ ሓደ ክኸውን እዩ ማለት እዩ ንx ሓደ እንድሕር ሂብናዮ y ከዓ ሓደ ክኸውን እዩ ንx ክልተ እንድሕር ሂብናዮ y 3 ክኸውን እዩ ንx 3 እንድሕር ሂብናዮ ከዓኒ ዋጋ ናይ y 5 ክኸውን እዩ ማለት ስለዚ እዞም ኣብዚ ፅሒፍዮም ዘለኹ ካብ 0 ስጋብ 3 ደለዉ ኣብ ክንዲ x ምስ እተናዮም ውፅኢት ወይ ድማ ንy ክንደይ ይኾነልና እዞም ኣብ ደለዉ ማለት እዩ ካብ ኣሉታ ሓደ ስጋብ 5 ይኾነላ ማለት ስለዚ በዚ ዝተፈላለዩ ጌርና ክንሰርሕና ወይ በዚ ኣገባብ እዚ ክንሰርሕ ንኽእልና ወይ ድማ በዚ ኣገባብ እዚ ጌርና ክንሰርሕ ንኽእልና ማለት እዩ ነቶም ነጥብታት ኣብ ኣተሓባባሪ ስርዓት እንምልክቶም ሕጂ ነዚኦም ኣብ መስመራዊ ኣሰራርሓ እንድሕር ክንሰርሖም ኮይና ወይ ድማ ክንሰርሖም እንድሕር ኮይና ነዚኦም
እዚ ዋጋ ናይ ኤክስን እዚ ዋጋ ናይ ዋይን ኣብ ሊኒየር ፋንክሽን ክነጥቁሮም ኣለና ብመልክዕ ነጥብ ማለት እዩ ንኣብነት ብከም ዘጋባ ማለት ስለዚ ኣብዚኣ ብቀይሕ ነጥቢ ኣጥቂረሎም ደለኹ እዚኦም መጀመርያ ብከምዛ ጌርካ ተጥቁሮም ማለት እዩ ሕጂ እንታይ እዩ 0 ኣብ ኤክስ መጀመርያ እዚኣ ዋይ ኣክሲስ ኢልና ንፅዋ እዚኣ ዋይ ኣክሲስ እዚኣ ኻኒ ኤክስ ኣክሲስ ኢልና ንፅዋ ስለዚ እዚኣ ኩሉ ግዜ እዚኣ ንክልቲአን ተራኽበን ንክልቲአን እዚ ኣወሃሃዲ ስርዓት ኢልና ንፅዎ እዚ ናይ ክልቲአን ኣወሃሃዲ ስርዓት ኣብዚኣ መበገሲ ወይ ድማ ኦሪጅን ኣብዛ ማእከል ንክልቲአን ተራኸባላትና ማለት እዩ ስለዚ እዚ ናይ ኤክስ ኣክሲስ እንድሕር ኮይኑ እዚ ኸ ናይ ዋይ ኣክሲስ እንድሕር ኮይኑ መጀመርያ ሕጂ ናይ መና ንርኢ ኩሉ ግዜ ናይ ኤክስ 0 እንድሕር ኮይኑ ዋይ ክንደይ ሂብና ኣሎ ኣሉታ 1 ስለዚ ኣሉታ 1 ቢሉ ኣብዚ ኣሎ ስለዚ እዚኣ ቀያሕ ኣትኩረላ ኣለኹ ማለት እዩ ኤክስ 1 ኣብ ዝኾነሉ ዋይ 1 ይብለና ኣሎ ስለዚ ኤክስ ኣብዚ ንኸይድ ኣብዚ ንጋድም እዚ ንጋድም ዘሎ ሕንፃፅ ኤክስ ኣክስ 1 ንኸይድ ማለት ስለዚ 1 ኣብ ዝኾነሉ ኤክስ እዚ 1 ብዝኾነሉ ዋይ ክንደይ እዩ ዋይ ከዓ 1 ስለዚ ኣብዚ ናይ ዋይ ከዓ ኣብዚ ንርኢ ማለት እዩ ኣብዚ ኣሉታ እዩ ካብ 0 እንታሕት ዘሎ ኣሉታ እዩ ኩሉ ግዜ ካብ 0 ንላዕሊ ዘሎ ከዓ ኣወንታ ስለዚ 1 ኣብዚ ኣሎ ስለዚ ክልቲአን ዝረኸባሉ ናይ ክልቲአን ኣወሃሃዲ ስርዓት ወይ ድማ ኣወሃሃዲ ነጥቢ ኮኦርዲኔት ሲስተም ኣበሎ ኣብዚ ኣሎ ማለት እዩ ኣብዚ ምልክት ኣጥቂረላ ዘለኹ እዚኣ ማለት እዩ ብድሕሪኡ ክልተ እንድሕር ሂቡ ኮይኑ ኤክስ እዚኣ ክልተ ማለት እዩ ዋጋ ናይ ኤክስ ክልተ እንድሕር ኮይኑ ዋይ ካን 3 ኢልና ኣሎ ስለዚ ኣብዚኣ ካብዚኣ ንቆፅር ክልቲአን ማዕር ዝረኸበሉ ክልተን 3 ዝረኸባሉ ኣብያ ኣብዚኣ ማለት እዩ እንታይ እዚአን ክልተን ዝረኸባሉ ይብላ ኣለኹ እዚኣ ክልተ በዚኣ ጌርና ንድየና ኣብዚኣ በዚኣ ከዓ ካብ 3 በዚኣ እንድሕር ከይና ክልቲአን እዚአን ዝረኸባሉ ነጥቢ ኣብዛ ቀይሕ ኣጥቂረላ ደለኹ ማለት እዩ 4 3 ምስ 5 ኢልና ኣሎ ስለዚ 3 በዚኣ ደይብና ንላዕሊ ትኺልና ንድይብ ትኺላ ትድይብ 3 5 ዝረኸባሉ ኣብየን ዝረኸባሉ ንክልቲአን ዝረኸባሉ ኮኦርዲኔት ሲስተም ኢና ንፅኦ ኣብዚኣ ኣጥቂረላ ዘለኹ ቀያሕ ማለት እዩ ስለዚ ብከምዚ ጌርና መጀመርያ እንታይ ጌርና ያልና ማለት እዩ ኣጥቂርናዮም ኣበይ ከም ዝረኸቡ ናቶም ኮኦርዲኔት ሲስተም ወይ ድማ ኣወሃሃዲ ስርዓት ናቶም ኣበይ ምዃኑ ብከምዚ ኣገባብ ኣጥቂርና ያለ ብድሕሪ ነቶም ዘጥቆርናሎም ዘጥቆርናዮም ነጥብታት ትኺልና መስመር ጌርና ንሕንፅፀሎም ማለት ስለዚ እቲ ናትና ሊኒየር ፋንክሽን ናትና እንታይ ከም ዝመስል ንርኢ ስለዚ እዚኣ እንታይ ናትና ትኽ ዝበለት ሕንፃፅ በዚኣ ጌራ ትኸይድ ማለት እዩ ከም ዋይ ሊካመድ 2x 4x minus 8 y is equal to 2x minus 1 ዝኣመሰለ ዕዮ እቲ ተለዋዋጢ y ብኸመይ ኣብቲ ተለዋዋጢ x ከም ዝምርኮስ ብሕሳባዊ መገዲ ይገልጽ ይብለና ኣሎ እዚ እንታይ ማለት እዩ ንx ዝተወሰነ ቁጥሪ ኣብ ዝሃብናሉ ግዜ ዋጋ ናይ y ብኸመይ ከም ዝፅሎ ወይ ድማ ክንደይ ከም ዝውስኽ ወይ ክንደይ ከም ዝጎድል ብከምዚ ኣገባብ ክርኢ ንኽእልና ማለት እዩ ያ ስለዚ y ኣብ x ዝምርኮስ ተለዋዋጢ ተባሂሉ ክፅዋዕ ከሎ x ከዓ ብርእሱ ዝመሓደር ተለዋዋጢ ተባሂሉ ይፅዋዕ ስለዚ y ኩሉ ግዜ ኣብ x እዩ ዝምርኮስ እዚ y ኣክሲስ እዚኦም y ኣክሲስ ክንደይ ክውስኽ ድዩ ክጎድል ድዩ ክንደይ ክኸውን ከም ዝኽእልሲ ኣብዚ ድምርኮስ ነዚ ናይ x ንዕኡ ምስ ሃብናዮ ዝኾነ ቁፅሪ ምስ ኣተናሉ ኢና ኣብ y ከዓኒ ለውጢ ንረክብ ማለት ስለዚ ኣብ x ዝኾነ ለውጢ ከይገበርና ኣብ y ለውጢ ክንፅበየብና ወይ ድማ ክንረክብ ኣይንኽእልን ስለዚ y ኣክሲስ ኣብ x ኣክሲስ ወይ ድማ y ኣብ ናይ x ቫልዩ ዝተመርኮሰ እዩ ማለት እዩ En funktion vars graf är en rätt linje kallas en linjär funktion. እዚ እንታይ ማለት እዩ እቲ ትኽ ዝበለ መስመር ዘለዎ ኣሰራርሓ ትኽ ዝበለ መስመር እዚ ረኺብና ዘለና ሕጂ ትኽ ዝበለት መስመር ዘለዎ ኣሰራርሓ እንታይ ኢልና ንፅዎ መስመራዊ ዕዮ ተባሂሉ ይፅዋዕ ወይ ድማ ምዕሪት ናይ ሓደ ትኽ ዝበለ ሕንፃፅ ማለት እዩ እዚ መስመራዊ ዕዮ ወይ ድማ መስመራዊ ኣሰራርሓ ኢልና ንፅዎ ማለት እዩ እንግሊሽ ካ ሊኒየር ፋንክሽን ወይ ድማ ሊኒየር ፉንክሽን ካ ፖስፊኒስካ ኢልና ንፅዎ ማለት እዩ yes lineara funktioner እዚ እንታይ ማለት እዩ linear functions ማለት እዩ በቋንቋ እንግሊሽ ወይ ድማ መስመራዊ ዕዮ ወይ ድማ መስመራዊ ኣሰራርሓ ኢልና ብቋንቋ ትግርኛ ንፅዎ ማለት እዩ
ስለዚህ linear functions ወይ ድማ እዚ linear function ዝበሃል ናቱ ፎርሙላ ብከመይ ከም ዝሰርሕ ኣብዚ ክንሪና ማለት እዩ ስለዚ ፎርሙላ ናይ linear function ወይ ድማ ናይ እዚ መስመራዊ ኣሰራርሓ ዝበሃል ብከምዚ ኣገባብ ክንፅሕፎ ንኽእል ማለት እዩ E ሊካሜድ ኮ x plus m ኢልና ኣብ ሲስተም ናይ ቤት ትምህርቲ ናይ ሽወደን ብከምዚ ኣገባብ ይጥቀምሉ ኣብ ቋንቋ እንግሊዝ ካኒ y equals to mx plus b بخمزي فورمولا زي نصحفه مالتي ስለዚህ እቲ ኣሰራርሓ ሓደ ዓይነት እንታይ ዳ ኣብቲ ናይ ፊደል ወይ ድማ እዚ ሲምቦል ናቱ ጥራይ ይፈላለ ማለት እዩ ሶ ብመሰረት እዚ ፎርሙላ እዚ ዋጋ k ወይ ድማ ዋጋ m እንታይ ዝነግረና መስመር እቲ መስመርናትና ብከመይ ከም ዝቀይንን ናበይ ገጹ ከም ዛዙ ወይ ከም ዝንብል ይውስኖ ማለት እዩ እዚ b ወይ ድማ እዚ m ካኒ ሓደ እቲ ፊደል እንታይ ኩሉ ግዜ ቋም ኣሃዝ ኣለዎ ማለት እዩ ወይ ድማ እቲ ኣብዚ ዘሎ ነምበር ኩሉ ግዜ እንታይ ቀዋሚ እዩ ማለት እዩ ፎርሙላን ካላስ ኦፍታ ፎር ሬታ ሊኒየንስ ኢኩቫኹን ኩሉ ግዜ እቲ እዚ ፎርሙላ እዚ ንምንታይ ኢና ንጥቀመሉ ንሓደ ቁኑዕ መስመራዊ ሕንፃፅ ወይ ድማ ቁኑዕ መስመራዊ ኣሰራርሓ ኢልና ንፅውዖ ማለት እዩ ከይ ወይ ድማ እዚ ኤም ኣብዚ ኣሰራርሓ እዚ እንታይ ማለት እዩ ክንሪኢና ማለት እዩ ናምነት ብኣብነት ኣብዚ ክንስእልና ኣብቲ ፋንክሽንስ ወይ ድማ ኣብቲ ሊኒየር ፋንክሽን ዝበሃል ብመልክዕ ሕንፃፅ እናገበርኩ ከመይ ከም ዝመስል ኣብዚ ክንሪኢና ናምነት ብጫ ሕንፃፅ እዛ ብጫ ሕንፃፅ ናታ ፎርሙላ y ይኸውን 2x ዝጎደሎ 1 እዚኣ ፎርሙላ እያ ስለዚ እዛ ፎርሙላ እዚኣ ኣብ ብመልክዕ ግራፍ ክንስእላ ከለና ወይ ድማ ኣብ ሓደ linear function ክንሰርሓ ከለና እንታይ ትመስል ኣብዚ ክንሪኢና ማለት እዩ ስለዚ እዚኣ መጀመርያ እዚኣ መስቀል ንሪኣ ዘለና እዛ ንታሕቲ ትኺላ ዘላ እዛ vertical y axis ኢልና ንፅውዓ ሓቂዶ እዚኣ ንጋድም horizontal line ካኒ x axis ኢልና ንፅውዓ ስለዚ እዚኣ ናትና linear function እዛ ሕጂ ሲልና ደልና እዛ ፎርሙላ እዚኣ ማለት እዩ ኣብዚኣ ተሳኢላ ዘላ ብጫ ሕንፃፅ ወይ ድማ እዛ ብጫ ላይን ከመይ ጌርና ኢና ከምዚ ሲኢልና ኦኬ እዛ ብጫ ሕንፃፅ ሕጂ ትኺላ ድመፀት ኣብዚ ሰቂላ ኣብዚ ድተሰኣለት ኣይኮነትን ብከመይ ኢና ኣብዚ ሲኢልና ግን በዞም k ቫርደ ኦክ m ቫርደ ናቶም ምስ ፈለጥና ኢና ብከምዚ ኣገባብ ሲኢልና ደልና ማለት እዩ ስለዚ m ቫርደ ናትና ኩሉ ግዜ እንታይ እዩ ዘብደሎ m ዘብደሎ ማለት ስለዚ m ቫርደ ናትና ክኾን ከሎ እዚ ከዓ ኮ ቫርደ ካኒ ክልተ ናትና እዩ ስለዚ m ቫርደ ኩሉ ግዜ ኣብ y axis ኣበይ ናይ ቦታ ነዚ y axis ቆሪፅዎ ከም ዝሓልፍ ዝነግረና እዩ ስለዚ -8 ወይ ድማ ኔጌቲቭ 1 ኣብዚ እንድሕር ሃልዩ እዚ ሕንፃፅና ብኔጌቲቭ 1 ኣብ y axis በቲኻ ወይ ድማ ቆሪፃ ከም ትኸይድ ይሕብረና ኣሎ ማለት እዩ ስለዚ እዛ ክልተ ካኒ ትናትና m ቫርደ ወይ ድማ ኮ ቫርደ እዚኣ ማለት እዩ እዛ ኮ ቫርደ እንድሕር ኮይና ካኒ ክልተ ንላዕሊ ንዋይ ክኸይድ ከሎ ክልተ ንላዕሊ ማለት እዩ በዚ ንላዕሊ ክልተ ስጉምቲ ክትከይድ ከለኻ ሓደ ስጉምቲ ከዓ ናብ ኤክስ ትኸይድ ማለት እዩ ናብዚ ሆሪዞንታሊ ናብ ኤክስ ኣክሲስ ትኸይድ ማለት ስለዚ ብከምዚ ኣገባብ ነዚኣ ሲኢልና ማለት እዩ ካልእ ቀይሕ ሕንፃፅ ክንስእል ናብዚ እታ ፎርሙላ ናይ ቀይሕ ሕንፃፅ ዋይ ይኸውን 2x ተደምሮ 1 እዚኣ ከዓ ሓንቲ ፎርሙላ እያ ነዚኣ ኸ ከመይ ትመስል እታ ሕንፃፅ ናትና ክንሪአና ማለት እዩ እዚኣ ከዓ ልክ ኣብ ልዕሊኣ ብጎና ትኺላ ዝኸደት ሕንፃፅ መፅያ ነዚኣ ትመስል ማለት እዩ እዚኣ እውን ናታ ኤም ቫርደ ወይ ድማ እዚኣ ቤ ቫልዩ ናይ ቢ ወይ ድማ ቫርደ ናይ ኤም ማለት እዚኣ ኣበየናይ ናይ ኢ ኣክሲስ ሕንፃፅና ኣበየናይ ቦታ ቆሪፁልና ከም ዝሓልፍ ወይ ድማ ኣበይ ከም ዝቆርፀልና ዝሕብረና ኢልና እዩ ስለዚ ኣብ ዋን እንድሕር ኮይኑ እታ ሕንፃፅ ናትና ወይ ድማ እታ ላይን ብሓደ ቆሪፃ ከም ትኸይድ ፈሊጥና ኣለና ማለት እዩ እዚ ኮቫርደ ናትና ከዓኒ ልክዕ ከምዚ ኣቐዲሙ ክነግረኩም ዝፀናኹ ክልተ ኣብዋርድ ክልተ ስቴፕስ ንላዕሊ ክንከይድ ከለና ዋን ስቴፕ ሓደ ስጉምቲ ካኒ ወይ ድማ ሓደ ስቴፕ ካኒ ናብ ሆሪዞንታል ናብ ኤክስ ኣክሲስ ንኸይድ ማለት እዩ ቲልሆገር ናብ ንየማን ማለት እዩ ኦኬ ሰማያዊ ሕንፃፅ ካብዚ ክንስልና ሕጂ ሰማያዊ ሕንፃፅ ናትና ካኒ እታ ፎርሙላ ናትና ነዚ ትመስል ዋይ ይኸውን
2x تدمر سلسته زي هانتا كتمثلها لك أبلع لي تدريبا مالتي بلعلي أبلع زي كنت تدريبا بلعلي حنساس مالتي ስለዚህ እዚኣ بسلسته قريصات زي أب E axis ወይ ድማ ኣብ Y axis እዚ بسلسته قريصات نحلف ኣላ ማለት እዩ ያ ካልእ ስለዚህ እዚኦም እንታይ እዮም እዞም ሰለስተ ሕንፀፃት እቶም ሰለስተ መስመራት ነንሕድሕዶም እዚኦም ነንሕድሕዶም ዘይራኸቡ ትኽ ዝበሉ ተመዓራረይቲ ሕንፀፃት ምዃኖም እንታይ ይገብረና ኣሎ የርእየና ኣሎ ማለት እዩ እዚኦም wherever ኣብ ስጋብ መወዳእታ ነንሕድሕዶም ክራኸቡ ዘይክእሉ እንታይ ደኣ ተመዓራረይቲ ትኽ ዝበሉ ሕንፀፃት ምዃኖም የርእየና ኣሎ ማለት እዩ እዚ ዝኾነሉ ምክንያት እንታይ እዩ ኩሎም እዚ ኮቫርድናትና ወይ ድማ እዚ m value ወይ ድማ እዚ k ቫርድናትና ኣብ ኩሎም እንታይ ዘሎ ሓደ ንኣብነት ኣብዚ ክልተ ኣሎ ስለዚ ናይ ሓደ ፋንክሽን ወይ ድማ ናይ ሓደ ሊኒየር ፋንክሽን ፓራለል ላይንስ እንድሕር ኮይኖም ወይ ድማ እቶም ሕንፃፃት ተመዓራረይቲ ሕንፃፃት ምዃኖም ክንፈልጥ እንድሕር ኮይና ኮቫርድ ወይ ድማ እዚ m ቫርድ ዝበሃል ናይዚኦም እንታይ ክኾን ኣለዎ ማዕረ ክኸውን ኣለዎ ናይዚኦም ኩሎም ኮቫርድ ማዕረ እንድሕር ኮይኑ እቶም ናትና ሊኒየር ፋንክሽንስ ወይ ድማ እቶም ሕንፃፃት ኩሉ ግዜ ነንሕድሕዶም ዘይቋራርፁ ወይ ድማ ዘይራኸቡ እንታይ ደኣ ተመዓራረይቲ ትኽ ዝበሉ ስጋብ መወዳእታ ዘይራኸቡ ሕንፃፃት ምዃኖም የረድአና ማለት እዩ ስለዚ ኩሉ ግዜ ፓራለል እዮም ማለት እዩ ስለዚ ዋጋ k እዚ k ቫልዩ ወይ ድማ እዚ m ቫልዩ ንብለና ማለት እዩ እንታይ ዝሕብረና ብኸመይ ከም ትናትና መስመር እዚ መስመር ናትና ሲ ብኸመይ ከም ዝቐንን ናበይ ገፁ ከም ዝዛዙ ወይ እውን ከም ዝዝንብል ይውስኖ ስለዚ ዋጋ ናይ k መስመር ናበይ ገፁ ከም ዝዝንብል ወይ ዝሕብረና ኣንፈት ናይ መስመር ኢልና ንፅውዖ ማለት እዩ ስለዚ ልክዕ ከምዞም ኣብ ተሳኢሎም ዘሎ ሕንፃት ዲ ክኸውን ደሎ ወይስ ብኣንፃር ድዮም ክኾኑ ነይሮም ወይ ዘይፀደፋ ዶ ክኾኑ ነይሮም ወይ ከዓ ኣዝዮም ፀደፋ ዶ ክኾኑ ነይሮም ዝነግረና እዚ ዋጋ ናይ k ወይ ድማ ናይ m እሱ ማለት እዩ እዚ ዋጋ ናይ k ዝሕብረና ማለት እዩ good